ኣርእስተ ዜና። በዓል ኢሬቻ 2018 ዓመተ ምህረት ባህላዊ ክብሩ ብዝሓለወ መገዲ ብድምቀት ብምኽባር ተዛዚሙ ክብሉ ኣባ ገዳ ቱሉማ ጎበና ሆላ ተዛሪቦም። በዓል ኢሬቻ ምስ መላእ ኢትዮጵያውያን ብምኽባሮም ፍሉይ ስምዒት ከም ዝፈጠረሎም ካብ ዝተፈላለዩ ሃገራት ዝመጹ ዜጋታት ወጻኢ ዓዲ ገሊጾም። ካብ ዜና ወጻኢ፣ ዕጡቕ ጉጅለ ሓማስ ነቲ ብፕሬዚዳንት ኣሜሪካ ዶናልድ ትራምፕ ዝቐረበ እማመ ሰላም ቃዛ እወንታዊ ግብረ መልሲ ሂቦም። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ከምቲ ልሙድ መኣዲ ዜና ኢና ሒዝና መጺና ዘለና። ዜናታት እናመራሕኩ ምሳኹም ጸንሕ ኣነ ብርሃን ፍስሃየ። ንመላእ ህዝቢ ኦሮሞ እንኳዕ ንበዓል ኢሬቻ ብሰላም ኣብጽሐኩም ክንብል ንፈቱ። ናብ ፈለማይ ዜና እንትንሓልፍ፣ በዓል ኢሬቻ 2018 ዓመተ ምህረት ባህላዊ ክብሩ ብዝሓለወ መገዲ ብድምቀት ብምኽባሩ ተዛዚሙ ክብሉ ኣባገዳ ቱሉማ ጎበና ሆላ ተዛሪቦም። ኣባገዳ ጎበና ኣብ ዝሃብዎ መግለጺ፣ በዓል ኢሬቻ ሆረ ፊንፊኔን ሃርሰዲን 2018 ዓመተ ምህረት ባህላዊ ክብሩ ብዝሓለወ መገዲ ብድምቀት ተኸቢሩ ምዝዛሙ እዮም ገሊጾም ዘለዉ። በዓል ኢሬቻ ሆረ ፊንፊኔን ሃርሰዴን 2018 ዓመተ ምህረት ባህላዊ ትውፊቱ ሓልዩ ብድምቀት ንክኽበር ኣስተዋጽኦ ንዝነበሮም ንኩሎም ኣካላት ኣመስጊኖም። ኢሬቻ ብህዝቢ ኦሮሞ ዓብዪ ቦታ ዝወሃቦ መግለጺ ስርዓት ገዳ እንትኸውን፣ ብዙሓት ሰባት እውን ኣብቲ በዓል ንምስታፍ ኣብ ቢሾፍቱ ተረኺቦም እዮም። ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ በዓል ኢሬቻ ሃርሰዴ ብድምቀት ንክኽበር ኣስተዋጽኦ ንዝነበሮም ኣካላት ኣመስጊኖም ኣለዉ። እቲ በዓል ኣብ ከተማ ቢሾፍቱ ቃላይ ሃርሰዴ ኢሬቻ ንብራኽ ሃገር ብዝብል መሪሕ ሓሳብ ብድምቀት ተኸቢሩ ኣሎ። ኣብቲ ስነ ስርዓት ኣባገዳታት፣ ሓደ ስንቄታት፣ ካብ ዝተፈላለዩ ከባብታት እቲ ክልል ዝመጹ ክፋላት ማሕበረሰብ፣ መናእሰይን ሓረስቶትን ተረኺቦም። ኣይተ ሽመልስ ኣብዲሳ ኣብ ዘመሓላለፍዎ መልእኽቲ፣ በዓል ኢሬቻ ሃርሰዴ ባህላዊ ትውፊቱ ብዝሓለወ መገዲ ብድምቀት ተኸቢሩ ምዝዛሙ እዮም ተዛሪቦም ዘለዉ። ኢሬቻ ናይ ፍቕሪ፣ ሓድነትን ሰላምን በዓል እዩ ብምባል፣ በዓል ኢሬቻ ሃርሰዴ ብድምቀት ንክኽበር ኣስተዋጽኦ ንዝነበሮም ኣካላት ኣመስጊኖም። ኢሬቻ ንብራኽ ሃገር ብዝብል ቴማ ብከተማ ቢሾፍቱ በዓል ኢሬቻ ሆረ ሃርሰዲ ሎሚ ብድምቀት ስነ ስርዓት ክኽበር ውዒሉ እዩ። እንታይነት እቲ በዓል ኣመልኪቱ መሳርሕትና ጌታቸው ኣለሙ ክነግረና እዩ። ጌታቸው፣ ኣብ ከተማ ቢሾፍቱ ዝኽበር ዘሎ በዓል ኢሬቻ ሆረ ሃርሰዲ እንታይ ከም ዝመስል ክትነግረና ትኽእል ኢኻ? የቐንየለይ ኣብርሃም። ሕዚ ኣብ ከተማ ቢሾፍቱ ንርከብ ዘለና፣ ሆራ ኣርሰዲ 2018 ዓመተ ምህረት እናኽበርና ኢና ንርከብ ዘለና። ዝተፈላለዩ ኣልባሳት ለቢሶም ብዝተፈላለየ ዓይነት ጭፈራታት እዮም ዝጭፍሩ ዘለዉ። Aadaadhaan boona. Aadaadhaan boona. Aadaadhaan boona. Oromoo sabboona. Oromoo sabboona. Oromoo sabboona. Oromoo sabboona. Oromoo sabboona. ኣብ ምክትታል በዓል ኢሬቻ ሆራ ኣርሴዲ ኣብ ከተማ ቢሾፍቱ ተረኺብና። ናይ 2018 ዓመተ ምህረት በዓል ኢሬቻ ኢኹም ትርከቡ ዘለኹም ክቡራት ተኸታተልቲ። ከምዚ ትርእይዎም ዘለኹ ብባህላዊ ጭፈራ ደሚቖም፣ ብኣከዳድንኦም ጽቡቕ ኣልባሳት ለቢሶም ንበዓል ኢሬቻ ከኽብሩ ካብ ዝተፈላለዩ ከባብታት እዮም መጺኦም ነዚ በዓል ንከኽብሩ። ኣብ ሆረ ኣርሴዲ ተረኺቦም ድማ ቆንጆ ጽቡቕ ዝበሃል ዓይነት ኣከባብራ እዮም ኣኽቢሮሞ። ዝተፈላለየ ዓይነት ኣልባሳት ከም ትርእይዎም ዘለኹም፣ ደስ ዝብሉ ዓይነት ኣልባሳት እዮም ለቢሶም ዘለዉ፣ ደቂ ኣንስትዮን ደቂ ተባዕትዮ ማለት እዩ። ስለዚ ናይ ሎም ዘበን ናይ 2018 ዓመተ ምህረት በዓል ኢሬቻ ኣብ ከተማ ቢሾፍቱ ሆራ ኣርሴዲ ዝኽበር ኣዝዩ ድሙቕ ብዝበሃል ብክልቲኡ ሸነኽ እታ ከተማ እዩ ሰብ ተረኺቡ እቲ በዓል ኣብዒልዎ። ብጣዕሚ ጽቡቕ ዝበሃል ዓይነት ማለት እዩ። እታ ከተማ ድማ ሕዚ ብፍላይ ብልምዓት ኮሪደር ደሚቓ ካብቲ ቅድሚ ሕጂ ካብ ዝነበረቶ ብዝተፈለየ ወቂባ እያ ዘላ እታ ከተማ ንሳ። ስለዚ እቲ በዓል ንሱ ንስኻትኩም እውን እቲ ባህላዊ ጭፈርኦም ፈቲኹሞ ትኾኑ ኢለ ይሓስብ። ሕዚ እውን ክሓቶም እየ ካበይ ከም ዝመፁ፣ እንታይ ከም ዝተኸደኑ ክሓቶም እየ። ምዕራብ ሸዋ ኖኖ ላይ ነው ከመጣንን። ገመቹ ጌታቸው ስሜ ይባላለሁ። የቢሾፍቱን ባህር በሰላም አክብረን አሁን በሰላም ልንገባ ነው። ጥሩ። ምንድን ነው ይባለው አሁን ይሄ የለበሳችሁት አልባስ? የሸዋ ይባላል ልብሱ። እንደዚህ ፈታ ብለን ዘና ብለን ያለን የሸዋ ልብስ ይባላል። እኔ የመጣሁት ከምዕራብ ሸዋ ዞን ነው። እኔ ስሜ ፈይሳ ስርና ይባላለሁ። ያው የኢሬቻ በዓል በጣም ደስ ይላል። ጭፈራው እንዳለም፣ አለባበስም፣ ልብስም፣ የበዓሉም አከባበርም በሰላም ጉዳይም በጣም ደስ ይላል። ሲፈ መሪር እባላለሁ። ከየት ነው የመጣችሁት? እዚሁ የቢሾፍቱ ነዋሪ ነን። ኦኬ፣ ይሄ አለባበስ ምንድን ነው የሚባለው? የጉጂ ባህል ነው የኛው፣ በዲዛይን የተሰራ ነው። አሃ፣ የጉጂ ባህል ነው። አዎ። ከዚህ ቀደም እንደዚህ ለብሳችሁ ታውቃላችሁ? አዎ፣ በጋራ እንለብሳለን። ይሄ ሶስተኛ ዓመታችን ነው። በዲዛይን አሰርተን በየዓመቱ እየቀየርን እንለብሳለን። አሁን የዘንድሮ እንዴት ከሌሎች ዓመታት የተለየ ነገር አለው? እስኪ። በጣም ደስ የሚል ነው። አዎ። እና ብዙ አይነት ልብሶች፣ ብዙ አይነት ባህል አለ። ዘፈኖቹም በጣም ደስ ይላል። የዘንድሮ ኢሬቻ በጣም ደስ ብሎናል። እሺ። Dila zalale, ayyaanni Oromoo caalee. Luuf Gojabitti. Takkanaa akkasi. Takkanaa araarsa. Mootichaa gubatu. Takkan Oroo faarsa. Mootichaa mufatu. Dila zalale. Dila zalale. Dukaalla badiiti. ክቡራት ተኸታተልቲ፣ ከምቲ ትርእይዎም ዝነበርኩም ካብ ከባብታት ሸዋ ዝመፁን ከምኡ ድማ ናይ ጉጂ ዝበሃልና ናይ ሸዋ ዝበሃል ዓይነት ኣከዳድና ተኸዲኖም ሎም ዘበን ብፍላይ ካብ ቅድሚ ሕዚ ዝተፈለየ ዓይነት ደሚቑ ኣልባሳት እዮም ዝብሉ ዘለዉ። ተሳተፍቲ እቲ በዓል ካብ ኩሎም ዓይነታት ሸነኽ ዝመፁ እዮም። እቲ በዓል ናይ 2018 ሆራ ኣርሴዲ ብኣዝዩ ድሙቕ ብዝበሃል መልክዑ ተኸቢሩ ኣሎ። ንተመልከትቲ ድማ የቐንየለይ። Aadaadhaan boona. Oromoo sabboona. Oromoo sabboona. Oromoo sabboona. Oromoo sabboona. መሳርሕና ጌታቸው ኣለሙ ካብ ሆረ ኣርሰዲ ቢሾፍቱ ዘመሓለፈልና ሓበሬታ እዩ ነይሩ። ናብ ዝቕጽል ዜና ክሕልፈኩም። በዓል ኢሬቻ ምስ መላእ ኢትዮጵያውያን ብምኽባሮም ፍሉይ ስምዒት ከም ዝፈጠረሎም ካብ ዝተፈላለዩ ሃገራት ዝመፁ ዜጋታት ወፃኢ ዓዲ ገሊፆም ኣለዉ። በዓል ምስጋና ከም ዝኾነ ኣብ ዝፍለጥ በዓል ኢሬቻ ተሳትፎ ብምግባሮም ሕጉሳት ምዃኖም እውን ገሊፆም ኣለዉ። ርእይቶኦም ስዒቡ ክቐርብ እዩ። My name's Orla and I'm from Ireland. ኦርላ እየ ዝበሃል፣ ካብ ኣየርላንድ እየ መፂአ። ንፈጣሪ ምስጋና ንምቕራብ ናብዚ ቦታ እዚ ብምምፃኤይ ክብሪ ይስምዓኒ እዩ። ሕብሪ ኣልባሳት ኢሬቻ፣ ሙዚቃ ኢሬቻ ነቲ በዓል ድሙቕ ንክኾን ገይርዎ እዩ። ኣከባብራ ኮነ ስምዒት ኣኽበርቲ እቲ በዓል ብቐሊሉ ንምግላፅ ይኸብድ እዩ። My name's Claire. I'm from a little village in Ireland called Hillsborough. ኬሌር እየ ዝበሃል፣ ካብ ኣየርላንድ እየ መፂአ። በዓል ኢሬቻ ንመበል ካልኣይ እዋን እየ ኣኽቢረ። ዓሚ ምስ መሓዙተይ እየ መፂአ። ሎሚ ዓመት ድማ ደቂ ሒዘ እየ መፂአ። ብጣዕሚ ዘሐጉስን ዘይርሳዕ ቀዳምን ሰንበትን ኢና ኣኽቢርና። ናብ ኣየርላንድ ምስ ተመለስኩ እውን ንዘይፈልጡ ንምፍላጥ ሓሳብ ኣለኒ። We were very fortunate to be invited here today by the Cooperative Bank of Oromia. ባንኪ ኮኦፕሬቲቭ ኦሮሚያ እዩ ምስ ስድራይ ኣብዚ በዓል እዚ ንኽሳተፍ ዝዓደመኒ። ስለ ዝተዓደምኩ እውን ዕድለኛ እየ። ኢትዮጵያ ብጣዕሚ ደስ ትብል ሃገር እያ። ኣቀባብላ ጋሻ ኢትዮጵያውያን እውን ብጣዕሚ ዘሐጉስ እዩ። ንዝቕጽል ዓመት እውን ንምምጻእ ድሌት ኣለኒ። And I think Ethiopia and Oromia. መናእሰይ ኦሮሚያ ብጣዕሚ ደስ ይብሉ እዮም። ንኣምላኽ ምስጋና ምቕራብ ዝፈትዉ እዮም። ኣብዚ ዝሓዘነ ሰብ ኣይረኣኹን። ኩሉ ሕጉስ እዩ። My name is Niall. This is my daughter. I'm from Ireland. ናኤል እየ ዝበሃል። ንሳ ድማ ጓለይ እያ። ካብ ኣየርላንድ ኢና መጺና። ኣብ ኢሬቻ እንትሳተፍ ንመበል ካልኣይ እዋን እዩ። ዓሚ ብጣዕሚ ዘሐጉስ ጻንሒት ስለ ዝነበረኒ ሎም ዘበን ንኹሎም ስድራ እየ ሒዘ መጽየ። ኢሬቻ ሎሚ ዘበን ካብ ዓሚ ደሚቑ እዩ ተኸቢሩ። This is my first time here. ንፈለማ እዋን እየ መፂአ። ኣከዳድና ኣኽበርቲ በዓል ኢሬቻ ብጣዕሚ ሰሓባይ እዩ። ሓድነቶም እውን ብጣዕሚ ዘደንቕ እዩ። ሕጉስቲ እየ። ኣብ ዙርያ ዓለም ይንቀሳቐስ እየ፣ ግን ድማ በዙይ ልክዕ እዚ ዝኽበር በዓል ኣይረኣኹን። ዕቤት ቢሾፍቱ ኾነ ኢትዮጵያ ብጣዕሚ ዘኹርዕ እዩ። ዜናና ሕዚ እውን ይቕጽል። ንዕውትነት ሃገራዊ ምኽክር ተሳትፎ ደቂ ኣንስትዮ፣ ግደ መናእሰይን ጉድኣት ኣካልን ወሳኒ ከም ዝኾነ ዋና ኮሚሽነር ኮሚሽን ሃገራዊ ምኽክር ፕሮፌሰር መስፍን ኣርኣያ ገሊጾም ኣለዉ። ኮሚሽን ሃገራዊ ምኽክር ኢትዮጵያ ብክልል ሶማሌ ንደቂ ኣንስትዮ፣ መናእሰይን ጉድኣት ኣካልን ዘዳለዎ መድረኽ ምኽክር መጨበጢ ግንዛበ ብከተማ ጅግጅጋ ምክያድ ጀሚሩ ኣሎ። ዋና ኮሚሽነር ኮሚሽን ሃገራዊ ምኽክር ፕሮፌሰር መስፍን ኣርኣያ ኣብቲ እዋን ከም ዝበልዎ፣ ንዕውትነት እቲ ሃገራዊ ምኽክር ተሳትፎ ደቂ ኣንስትዮ፣ መናእሰይን ጉድኣት ኣካልን ወሳኒ እዩ። እቲ መድረኽ መጨበጢ ግንዛበ እውን ኣብቲ ክልል ዝርከቡ ክፋላት ሕብረተሰብ ደቂ ኣንስትዮ፣ መናእሰይን ጉድኣት ኣካልን ብዛዕባ እቲ ከይዲ ሃገራዊ ምኽክር ግንዛበ ዝረኽብሉን ምኽሪ ሓሳብ ዝህብሉን ከም ዝኾነ እዮም ተዛሪቦም። እቲ መድረኽ ዘተ እጃም ደቂ ኣንስትዮ፣ መናእሰይን ጉድኣት ኣካልን ንውፅኢታዊ ሃገራዊ ምኽክር ኣብ ኢትዮጵያ ኣብ ትሕቲ ዝብል መሪ ሓሳብ እዩ ንክልተ መዓልታት ክካየድ። ኣብቲ መድረኽ ኣመራርሓ እቲ ኮሚሽን ሓዊሱ ካብ ዝተፈላለዩ ወረዳታት እቲ ክልል ዝተውፃፅኡ መናእሰይ፣ ደቂ ኣንስትዮን ጉድኣት ኣካልን ይሳተፉ ኣለዉ። ቻናል ፓርላማ ኢቲቪ ጽባሕ ሶኒ 26 መስከረም 2018 ዓመተ ምህረት ብዕሊ ተመሪቑ ስሩዕ ፈነውኡ ከም ዝጅምር ተሓቢሩ ኣሎ። በዚ መሰረት ሳትላይት ኤንኤስኤስ 12 ኣት 57.0 ዲግሪ ኢስት፣ ፍሪኩንሲ 11,545፣ ሲምቦል ሬት 44,999፣ ፖላራይዜሽን ሆሪዞንታል ብዝብል ክረኽብዎ ከም ዝኽእሉ እዩ ተገሊጹ ዘሎ። ሕዚ ድማ ናብ ዜና ወፃኢ ከስግረኩም። ዕጡቕ ጉጅለ ሓማስ ነቲ ብፕሬዚዳንት ኣሜሪካ ዶናልድ ትራምፕ ዝቐረበ እማመ ሰላም ቃዛ እወንታዊ ግብረ መልሲ ምሃቡ ተፈሊጡ ኣሎ። ሓማስ ዝሓዞም ኩሎም እስራኤላውያን ክፈትሕ ዝተሰማምዐ እንትኸውን፣ ኣብ ካልኦት ጉዳያት ናይቲ በዓል 20 ነጥብታት እማመ ግን ክመያየጥ ሓቲቱ ኣሎ። ሓማስ እማመ ሰላም ከም ዝቕበል ድሕሪ ምፍላጡ፣ ፕሬዚዳንት ኣሜሪካ ዶናልድ ትራምፕ እስራኤል ኣብ ቃዛ ተካይዶ ደብዳብ ብቕልጡፍ ጠጠው ከተብሎ ጸዊዖም ኣለዉ። ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ፣ ኩሎም ወገናት ነቲ ኣብ ቃዛ ዘጋጠመ ዘሕዝን ግጭት ኣብ መወዳእታ ንምብጻሕ ነዚ ዕድል ክጥቀምሉ ይላቦ ኢሎም። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። በዓል ኢሬቻ 2018 ዓመተ ምህረት ባህላዊ ክብሩ ብዝሓለወ መገዲ ብድምቀት ብምኽባር ተዛዚሙ ክብሉ ኣባ ገዳ ቱሉማ ጎበና ሆላ ተዛሪቦም። በዓል ኢሬቻ ምስ መላእ ኢትዮጵያውያን ብምኽባሮም ፍሉይ ስምዒት ከም ዝፈጠረሎም ካብ ዝተፈላለዩ ሃገራት ዝመጹ ዜጋታት ወጻኢ ዓዲ ገሊጾም። ካብ ዜና ወጻኢ፣ ዕጡቕ ጉጅለ ሓማስ ነቲ ብፕሬዚዳንት ኣሜሪካ ዶናልድ ትራምፕ ዝቐረበ እማመ ሰላም ቃዛ እወንታዊ ግብረ መልሲ ሂቡ። እምበኣርከስ ተመልከትቲ፣ ነዚ ሰዓት ዝሓዝናዮም ዜናታት በዚ ዛዚምና። ስለምክትታልኩም ኣዚና ነመስግን። ሰላም።